سلام እግዚአብሔር ምስ ኩልሃትኩም ይኹን ሎሚ ሰንበት 10 እዩ እነስተንትነሉ ወንጌል ካብ ወንጌል ዮሐንስ ካልኣይ ምዕራፍ ካብ 1 ክሳብ 13 እዩ ቃል እግዚአብሔር ብመርዓ ጀሚሩ ኣብ ቃል ቅዱስ መጽሓፍ ብመርዓ ይዝውድ ካብ ቃል ኪዳን አዳምን ሔዋንን ክሳብ መርዓት ገንሸል ኣብ ራእይ ዮሐንስ መርዓ ኣብ ቃል እግዚአብሔር ኣገዳሲ ታሪኽ እዩ ዘሎ እግዚአብሔር አምላክ ንርክብ ህዝቡን ምስኡን ዘለዎም ኪዳን ዘተኩረሉ ዘመልክተሉ እዩ ክርስቶስ ተቀዳማይ ተአምራቱ ዝጀመረሉ ናብ መርዓ እዩ ተአምራት ቃና ዘገሊላ ኣብ ወንጌል ዮሐንስ ጥራሕና ንረኽቦ ቶም ካልኦት ወንጌላት ብዛዕባ እዚ ወላ ሓደ ኣይብሉን ኣብ ህይወትና ግሩም ገዛ ግሩም ንብረት ግሩም መኪና ልዑል መዓልክ ዲግሪ ክህልወና ይኽእል እዩ ወይኒ እንተዘይብልና ግን ኩሉ ተዘለና ወላ ሓንቲ ይጠቅምን እዩ ቃል እግዚአብሔር ወይኒ እኮ የብሎምን ይዝብል እቶም ዝጸልኡ እቶም ዘሳድዱ እቶም ልቦም ብቂምታ ዝቀሓረኮ ወይኒ ስለ ዝወድ እዩ ወይኒ ዝወድአ ገዛ ርእሱ መከራ ንኻልኦት መከራ እዩ ጽውኦም ጥሩሑ ባዶ ስለ ዘሎ እዩ ማርያም መጽያ ግን ነዚ ተቃልዖ መርዓ ይድግስለው ይጭፍሩለው ግን ወይኒ የብሎምን ወደይ ወይኒ እኮ የብሎምን ትብል ወይኒ ምስ ወድኣካ ክርስቶስ ኣብቲ መዕረቂኻ እንተዘይመሊእዎ ነቲ ማይ ወይኒ ጸጋ ገይሩ እንተዘይለዊጥዎ ኣብ ሓደጋ ኣለና እንነብረሉ ዘለና ዓለም ወይኒ ዘይብሉ ሓደገኛ ዓለም ኮይኑ ዘሎ ብዘይ ወይኑ ዝድግስ ዓለም እዩ ብዘይ ሕውነት ዝኽድድ ዓለም እዩ ባዶ ከሎ ዝድግስ ዓለም እዩ ኣብ ዝማእምኦ ዝስዕስዕ ዓለም እዩ ክብርን ወግዕን ዘይብሉ ወይኒ ዝወድእ ዓለም እዩ ዘስድ ዓለም ድግስ ኣምሲሉ ብዘይ ወይኒ ሰብ ዝበልዕ ገፋዒ ዓለም እዩ ካብ ኩሉ ባዶ ትሪፉ ኣሕዋትና ዝወስድ ደቅና ዝሕድግ ዓለም እዩ ኣብ ከምዚ ኩነታት ማርያም ካብ ግዜ ወፃእ ትመጽእ ግዜ ኣይኮነን እዩ ዝብላ ጎይታና መድሓኒና ኢየሱስ ክርስቶስ ተኣምራት ቃና ዘገሊላ ንመደብ ዓለም ዝሰገረ ታሪኽ እዩ ምስጢራዊ ታሪኽ እዩ ፈቃር አምላኽና ኣብ ዝጎደለና ጊዜ የብለይን ኣብ ዝበልናሉ ጊዜ ምስ ሓተትናዮ ጊዜ እኳ እንተዘይኮነ ኩነታቱ እኳ እቲ ምስ ናይቲ ኩነት ጊዜ ዝኸይድ እንተዘይኮነ ብዘለኣለማዊ ጥበቡ ነቲ ዝጸበና ዝተወድኣና ይምልኣልና ምሕታት ኣብ እግዚአብሔር ምቕራብ ኣብ እግዚአብሔር ምውካስ ኣብ ቤተ ክርስቲያኑ ምቕራብ ግን ካባና እዩ እግዚአብሔርን ጊዜ ኣይግድቦን ንኽባርኸና ሕግን ጊዜን ደዋ የብሎን ንኽባርኸኒ ጎዶለይ ክምልእ ጊዜ ኣይግድቦን እግዚአብሔር አምላኽ ኣብ ውራይ ለባም ቀላሲ ጎዶሎ ቀልጢፉ ዝግንዘብ ጸገማት ዝፈትሕ መራሒ ቀላሲ ኣገዳሲ እዩ ቀላሲ ኣመሓዳሪ በጀ ህዝቡ ኮይኑ መገዲ ፍታሕ ይደሊ መራሕን ሓላይን ህዝቡ ድሕሪት ኮፍ ኢሉ ኩሉ ክሳብ ዝውዳእ ኣይዕዘብን ድንግል ማርያም ናይ ከምዚ ዓይነት ቦታ ሒዛ ትም ኣይበለትን ድንግል ማርያም ነቲ ጉዳይ ናብ ኣወሲዳቶ ንኹሉ ትጸገም ናብ ኣወሲዳ ናብ ክርስቶስ ብምሕላፍ ንክርስቶስ ከመልሲ ርኢያቶ ንሱ ክገብሮ ከም ዘይክእል እንተዝትፈልጥ ኣይመሓተተቶን ንውሉድ ከም ወላዲ ዝፈልጦ ፈጺሙ ስለ ዘየለ ኣታ ወደይ ወይን እምበር ወዲኦም መባላ ሓደ ሓያል ተኽእሎኸም ዘለዎ ስለትፈልጥ እዩ ነዚ ተገንዚባ ኣታ ወደይ ወይን እምበር ወዲኦም ኢላቶ ክርስቶስ ጊዜ እኳ ይበጽሐን ኢልዋ ከም ትሕዝቶ ዝቓል ከም ትሕዝቶ ጊዜ እኳ ኣይበጽሐን ዝብል ዘሎ እቲ ድምፂ ከም ኣይፋልን ይደስምዕ
ድንግል ማርያም ግን ከምዛ ዘይሰምዓት ኮይና ኸይዳ ቅድስና ብቋንቋ ዘይኮነስ ብልቢዩ ዝረዳዳ ንወዳ ወላ ሓንቲ ኸይበለቶ ናብቶም ኣሳሰይቲ ግልጽ ኢላ ንሱ ዝበለኩም ግበሩ ኢላቶም ናይ መርሕነት ቦታ እንተሒስካ ጸጋ እንተልይካ ኖ ዝብል ሓይሊ የብልካን ኖ ዝብል ኣይተቀበልን ሓሳብ ኣይተቀበልን መርሕነት ብቅድስናን ብብቕዓትን ውሳጣዊ ብርሃን እዩ መራሒ ኖ ዝብል መልሲ ኣይቀበልን መልሲ ሒዚ ዝመጽእ ፍታሕ ሒዚ ዝቐርብ ውሳጣዊ ምልኣት ከም ናይ ማርያም ጸጋ ዝመልኦ እንተኾይኑ ከዓ ይዛይድ ኣብ ቃና ዘገሊላ እኹል ብቕዓት መርሕነት እንተዘይህሉ ተኣምራቱ ናይ መሃለወን ድንግል ማርያም ነቲ ሓበሬታ ምስ ሓለፈቶ ተቐቢሎም ኣብ ተግባር ኣውዒሎም እዮም ሓበሬታ ተቐቢልካ ተኣዚዝካ ንእግዚአብሔር ኣምላኽ እንተዘይ ፈጺምካዮ ነቲ ትእዛዝ ተኣምር እውን ክሓልፈካ ይኽእል እዩ ዝኸበርኩም ኣሕዋትን ኣሓትን ኣብ ህይወትና ኩነታት ኖእ ክብለና ይኽእል እዩ ጸገማት ዓጊቶም ኣይከውንን እዩ ክብሉና ይኽእል እዮም ክጸበና ይኽእል እዩ ንሱ ዝብለና ግን ክንርስዕ ይብልናን ጎይታ ዝበለና ግን ፈጺምና ክንርስዕ ይብልናን ክርስቶስ ነቲ ምስጢር ክገልጽ ምስ ጀመረ ነቲ ኣጋን ምልእዎ ኢልዎ ነቲ ምስጢር ክገልጾ ምስ ጀመረ ምልእዎ መዓስ ወይኒ ከም ዝኸውን ኣይንፈልጥን ኢና ውራይ መመሊሱ ጥዒሙ መመሊሱ ደሚቑ ተወዲዩኒ ተጸንቂቑኒ ኣብ ዝበልናዮ ንክርስቶስ ባይታ ምስ ሓደግና ካብቲ ናይ ቅድም ዝመቀረ ኮይኑ ዝመጸና ህይወትና እግዚአብሔር ኣምላኽ ዝተወድአ ጸገም ዝበዝሖ ኩነታትና ጎደሎ ዝመስል ህይወትና ንዑ ነረክቦ ብቡራኬ ብኸዓበት ከም ዝመልሰና ከም ዝህበና ከዓ ርግጸኛታት ኢና እሞ እግዚአብሔር ጎደሎና ክምልእ ካባና ድሕሪ ዝተረፈ ኩነታት እውን ብናቱ ጸጋን ለውሃትን ምሕረትን ክምልኣልና ቅዱስ ፍቓዱ ይኹነልና ዝተባረኸ ዝተቀደሰ ሰንበት ንኹልና አሜን ልዑል እግዚአብሔር ንኹልና ይባርኽ ብስመ አብን ወልድን መንፈስ ቅዱስን ሓደ አምላኽ አሜን